ናይሎሚ መጽናዕት መጽሐፍ ቅዱስና ከምቲ ሳሐጀን ዘራረበሉ ጸናህና ካብ ዕብራውያን ምዕራፍ 11 ካብ ቁጥሪ 1 ክሳብ 12 ዘሎ ሓሳብዩ ካብ ቁጥሪ 1 ክሳብ 12 ዘሎ ከንብበሞ ወይታ ድማ ኣብ ውሽጠይ ዘቐመጦ መልእኽቲ ከካፍለኩም ማለት እዩ እግዚአብሔር በፓስተር ዮናታን ከሐልፍ ጸኒሕ ሕጂ ድማ እቲ ዝተረፈ ድማ እንደሕር ክድገም ዘለዎ ነገር እንደሕር አለው ድማ እግዚአብሔር ደጊሙ ክነግረና እዩ ዘዳግም ዝበሃል አለው መጽሐፍ ቅዱስ እግዚአብሔር ደጊሙ ይነግረካይ ስለዚ ጽኒልኩም ስምዑ እግዚአብሔር ብርግጽ በዝቃል ዝገሩ ከም ዝዛረበና ከምታ አንቶ ሓውና ዝብሎ ዝነበረ ፓስተር ዮኒ ዝብሎ ዝነበረ በዝቃል ዝሙጻ ኾነና አሜን ዶ በዝቃል ዝገርናሲ ነቲ ተስፋታትና ናብ ምድር ክነውርዶ አቅመኽ ንረክብና አንቶይሲ ስቅለ ይሐስብ ነረ ናይ ሳራ ይሐስብ ነረ ሳራሲ ዘርእን ምትካልሲ በእምነት ኃይል ረኸበ ዝብል ቃልሲ ስቅለ ይሰላስሎ ነረ ማለትሲ እቲ ኃይል ኻበይ መጽ ይብል ነረ ማለትሲ እሳ ዘመና ዝሐለፈ ሰበይቲ ያ ነራ ነው ሕጂሲ እቲ እምነት ካበይ መጽዩ ኢለካ ሐስብ ኮለኹ እቲ ኃይሊ ካበይ መጽዩ ኢለካ ሐስብ ኮለኹ እቲ ኃይሊ ኣብቲ እግዚአብሔር ዝሓባ ተስፋ ይዘሎ አሜን ዶ ኃይሊ እንረክብ ነቲ እግዚአብሔር ዝሓበና ተስፋ ኩሉ ግዜ ክንሐስብ ኮለና በቃ እግዚአብሔር ድማ ክገብሩ ክእለት ከም ዘለዎ ኩሉ ግዜ ንርእስና ክንነግሮ ኮለና ደጋጊምና ምስ ነገርናዮ እዩ እቲ ደጋጊምና ሰማዕናይ ነገር ኣብ ውሽጥና እምነት ኮይኑ ኮፍ ዝብል ክብርና አምላኽ ይኹን አሜን ስለዚ ሕጂውን ዝቃል ክንገር ኮሎ ኣብ ውሽጥና መሊሱ እምነት ይዝውስኽ ክብርና አምላኽ ይኹን እምነት ግና ይብል ቁጥሪ 1 ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ነገር ምርዳይ በአዩ ነቶም ዓበይቲ ተመስከረሎም ዓለም በቃል አምላኽ ከም ተፈጥረት ከምኡ እቲ ዝረአ ካብ ዘይረአ ከም ዝኾነ በእምነት ንስተውዕሎለና አቤል ካብ መስዋዕቲ ቃየል ዝበልጽ መስዋዕቲ ንአምላኽ በእምነት አቅረበ አምላኽ ብናይ መብኡ ክምስክረሉ ኾሎ ጻድቅ ምዃኑ በአአ ተመስከረሉ በሞቱ ከአገለ በአአ ገይሩ ይዛረባሉ ሄኖክ ሞት ምእንቲ ኸይርኢ በእምነት ገአዘ ቅድሚ ምግአዙ ንአምላኽ ከም ዘስመረ ተመስኪሩሉ ነበረሞ አምላኽ ስለዘገአዞ አይተረኽበን ብዘይ እምነት ግና ንአምላኽ ከስምርዎ አይከአልኒ እቲ ናብ አምላኽ ክመጽ ዝደሊ ንሱ ከም ዘሎን ነቶም ዝደልይዎ አስብ ከም ዝህቦምን ከአምን ይግብኦ ኖህ ብዛዕባ እቲ ገና ዘይተረአየ ነገር ራእይ ምስ ረአየ ብፍርሃት አምላኽ ተደሪኹ በእምነት እዩ ንምድሃን ቤቱ እትኸውን መርከብ ዘዳለወ በአአ ገይሩ ንዓለም ኮነና ነቲ በእምነት ዝርከብ ጽድቅ ከዓ ወራስ ኾነ አብርሃም ናብቲ ንርስቲ ክቕበሎ እተኣመነሉ ስፍራ ኾጽ ምስ ተጸውዐ በእምነት ተኣዘዘ ናበይ ከም ዝኸይድ ከይፈለጠውን ወፀ ነታ አምላኽ ዘሐናጺአን ዝሰራሒአን መሰረት ዘለዋ ከተማ ይጽበ ስለ ዝነበረ በእምነት ኣብታ ምድር ተስፋ ከም ምድር ዋና ኮይኑ ተቐመጠሞ ምስቶም ነዛ ተስፋ እዚኣ መዋርስቱ ይስሐቅን ያዕቆብን ኣብ ድንኳን ይነብር ነበረ ሳራ እኳ ጊዜኣ ምስ ሓለፈ ነቲ ተስፋ ዝሓባ እሙን ጌራ ስለ ዝረአየቶ ዘርእን ምትካል በእምነት ኃይል ረኸበት ስለዚ ድማ ካብ ሓደ ንሱን ከሙት ክነሱስ ከም ከዋኽብቲ ሰማይን ከምቲ ዘይቁጸር ኣብ ገምገም ባህር ዘሎ ሕፃን ዝምብዝሖም ተወልዱ ይብለና አሜን ክብርና አምላኽ ይሁን እዚ ክፍሊ እዚ ካብ ናይ ዝሓለፈ መጽናዕቲ መጽሐፍ ቅዱስና ዝቕጽል ዘሎ ክፍሊ እዩ ኣብ ናይ ዝሓለፈ ሰሙን መጽናዕትና ከም ዝረአናዮ ጸሓፍ ናይ መጽሐፍ ንምዕራፍ 10 ተዓጽ ኾሎ ካብ ቁጥሪ 36 ክሳብ 39 እንታይ ኢሉ ዓጽይዎ እንደሕር ኢልና
ፍቃድ አምላኽ እናገበርኩም እስከ አሜን ፍቃድ አምላኽ እናገበርኩም ነታ ተስፋ ምእንተ ክትረኽብዋስ ትዕግስቲ የድልየኩም ማለት ገና አዝዩ ቅሩብ ዘመን እቲ ዝመጽእ ክመጽእ እዩ ኣይክድንጉንካ ጻድቅ ግና በእምነት ይዝነብር ንድሕሪት እንተተመልሰ ድማ ነፍሰይ ብኡ ባሃይብላን ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ብምባል እዩ ንምዕራፍ 10 ወዲእዎ ነይሩ እዚ እቶም ሰማዓቱ ምስቶም ምድሓን ነፍሶም ክረኽቡ ኣብ እምነቶም ዝጸንዑ እምበር ምስቶም ናብ ጥፍኣት ማለት ናብቲ ናይ ቀደም ህይወቶም ዝምለሱ ከም ዘይኮኑ ዘለዎ እምነት ዝገልጽ ቃል በቃ እምነተዩ ዝብሎም ዘሎ ንስኻትኩምሲ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪ ዝምለሱ ከም ዘይኮንኩም ይኣምን ኣለኹ ኢሉ እምነቱ ዝገልጸሉ ቃል ኣብዚ ምዕራፍ ዘልዓሎ ሓሳብ ንምድልዳል እምበኣር ኣብ ምዕራፍ 11 እምነት ማለት እንታይ ማለት ከም ዝኾነን ብዛዕባ እቶም ዝኣመኑ ሰባት ጽሒፉሎም ክብርና ኣምላኽ ይኹን ተስፋ ኣምላኽ ፍቃድ ኣምላኽ እናገበርና ብትዕግስቲ ከም ዝውረስ ወይ ነታ ተስፋ ከም ንረኽባ ኢና ካብዚ ዘንበብናዮ ቃል ንምሃር ኣሜን ዶ ቅዱሳን ተስፋ ኣምላኽ ከመይ ጌርካ ኢኻ ትጭብጦ ተስፋ ኣምላኽ ኣብ ህይወትካ ክትጭብጦሲ ከመይ ጌርካ ኢኻ ኣብ ተስፋ ኣምላኽ ትጭብጥ እንድሕርካ ፍቃድ ኣምላኽ እናገበርና ብትዕግስቲ ከም ዝውረስ ኢና ካብዚ ቃል እዚ ንምሃር ዘለና ክንዕገስ ጽቡቕ ጌርኩም ስምዑኒ ቅዱሳን ሎሚ እግዚአብሔር በዚ ቃል ገይሩ ዝዛረቦ መልእኽቲ ኣለዎ ክብርና ኣምላኽ ይኹን ክንዕገስ ወይ ትዕግስተኛታት ክንከውን ኣኻኣሎ ዝህበና እንታይ እንድሕር ኢልና እስኪ ኩላትኩም እምነት ይበሉና አሜን ዶ ክትዕገስ ዝገብረካ ንኣምላኽ ክትጽበይ ዝገብረካ ዋጋ ክትከፍል ዝገብረካ ከምታ አንቶ ኢዮባ ዝብሎ ዝነበረ እንታይ እንድሕር ኢልካ እምነት ኣብቲ ነቲ ተስፋ ዝሃበና ማለት እዩ እምነት ኣብቲ ተቐበልና ተስፋ እንድሕር ኣሎና ነቲ ተዋበና ተስፋታት ተዓጊስና ከም ንወርሶ ምንም ጥርጥር የለን ከምኡ ስለ ዝኾነ ኸኣዩ ጻድቅ ግና ኢሉ ብእምነት ይዝነብር ንድሕሪት እንተተመልሰ ማለት ብእምነት ምንባር እንድሕር ደው ኣቢሉ ወይ ካብ እምነት ጎዲሉ ድማ ነፍሰይ ብኡኡ ማለት በቲ እምነቱ ዝሓድግ ወይ ብእምነት ምንባር ሓዲጉ ብምርኣይ ዝመላለስ ባህ ኣይብለኒን ኢሉ አሜን ዶ ክደግመልኩም ዶ ቅዱሳን ደስ አይብልን ጻድቅ ግና ኢሉ ጻድቅ ማለት ንእግዚአብሔር ዝተፈለየ ማለት ዝተቀደሰ ማለት እዩ ጻድቅ ግና ኢሉ ብእምነት እዩ ዝነብር ንድሕሪት እንተተመልሰ ማለት ብእምነት ምንባር እንድሕር ደው ኣቢሉ ወይ ካብ እምነት ጎዲሉ ድማ ነፍሰይ ብኡኡ ማለት በቲ እምነቱ ዝሓድግ ወይ ብእምነት ምንባር ሓዲጉ ብምርኣይ ዝመላለስ ብኡኡ ባሃይብለኒን ኢሉ እግዚአብሔር በዓሉ ምዕራፍ 10 ቁጥር 39 እንታይ ኢሉ ንሕና ግና ኢሉ አሜን ብዛዕባቶም ኣመንቲ ዝዛረብ ዘሎ ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪ ዝምለሱ ኣይኮናን ኢሉና ኣሎ ክብርና ኣምላኽ ይኹን ነፍስ ወከፍና ነታ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪ ዝምለሱ ኣይኮናን ዝብል ቃል ነስምረሉ ምክንያቱም ኣዝዩ ወሳኒ ቃል ስለ ዝኾነ ማለት እዩ ንሕና ዝብል ቃል ነቶም ብጎይታ ኢየሱስ ክርስቶስ ኣሚንና ዝደሓና ሰባት ዝውክል ቃል እዩ ኣነ ንስኻትኩምን ንጎይታ ኢየሱስ ክርስቶስ ከም ናይ ግሊ መድሓኒናን ኣምላኽናን ጌርና ምስተቐበልናዮ ብቐዳምነት ኣብ ህይወትና ዝኾነ ነገር እንታይ እንድሕር ኢልና ካብ ሞት ናብ ህይወት ኢና ተሰጋጊርና ሓቀዶ ቅዱሳን ብሓፂሩ ህይወት ኢና ረኺብና ስምዑኒ መልእኽቲ ለኒ በዚ ቃል ገይረ ዝዛረቦ እግዚአብሔር ስሙ ይባረክ ኣነ ንስኻትኩምን ንጎይታ ኢየሱስ ክርስቶስ ከም ናይ ግሊ መድሓኒናን ኣምላኽናን ጌርና ምስተቐበልናዮ ህይወትና ረኺብና ናይ ዘለዓለም ህይወትና ረኺብና አሜን ዶ ስለዚ ኣብዛ ምድሪ ክንነብር ኮለና ነዛ ብሞት ኢየሱስን ትንሳኤውን ዝረኸብናዮ
ክብርቲ ህይወትና ናይ ምዕቃብ ሓላፍነት ናትናዩ አሜን ዶ እቲ ብሞት ኢየሱስ ክርስቶስ ዝረኸብክዮ ናይ ዘለዓለም ህይወት ናይ ምዕቃብ ሓላፍነት ናትካዩ ናይ ምዕቃብ ሓላፍነት ናተይ ከምኡ ስለ ዝኾነ ኸአዩ ንሕና ግና ኢሉ ምስቶም ምድሓን ነፍሶም ክረኽቡ ዝኣምኑ ማለት አሚኖም ዝሞቱ እምበር ምስቶም ናብ ጥፍኣት ንድሕሪ ዝምለሱ ኣይኮናን ኢሉ አሜን ዶ አሚንካ ምሞት ዝበሃል ነገር አሎ እዞም ሎሚ ተጠቂሶም ዘለው ሰባቲ በቃ አሚኖም ዝሞቱ ሰባት ክብርና አምላኽ ይኹን ምስቶም ናብ ጥፍኣት ንድሕሪ ዝምለሱ ኣይኮናን ነቶም ሰማዓቱ ጸሓፍ ናይ ዕብራውያን ክሳብ መወዳእታ ኣብ እምነቶም መታን ክጸንዑ ንድሕሪት ከይምለሱ እዩ እምበኣር ኣብ ናይ ሎሚ መጽናዕትና ብዛዕባ እምነት ብሰፊሑ ኣብዞም ዝቕጽሉ ምዕራፋት ጽሒፉሎም ክብርን ኣምላኽ ይኹን ኣብ ናይ ሎሚ መጽናዕትና ምዕራፍ 11 ካብ 1 ክሳብ 3 እንታይ ይብል እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ነገር ምርዳይ በአዩ ነቶም ዓበይቲ ተመስከረሎም ዓለም በቃል አምላኽ ከም ተፈጥረት ከምኡ ትዝረአ ካብ ዘይረአ ከም ዝኾነ በእምነት ነስተውዕሎ አሉና ይብለና ጸሓፍ ናይ ዝመጽሓፍ ብዛዕባ እምነት ክጽሕፈሎም ኮሎ እንታይ ኢሉና እምነት ግና ኢሉ ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ነገር ምርዳእ ኢሉና እምነት ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ነገር ምርዳእ እንድሕር ኮይኑ እምነት መሰረት ክህልዎ ኣለዎ ማለት እዩ አሜን ዶ ቅዱሳን ከምታ አንቶይ ፓስተር ዮናታን ዝብሎ ዝነበረ ማለት እዩ ስቂልና ኣብ ሓዋሁ ኣይኮናን ንኣምን ኣብ ዘይጭበጥ ነገር ኣይኮናን ንኣምን እምነት መሰረት ኣለዎ ስለምንታይ ነዚ ዝብል ዘለኹ እንድሕር ኢልኩምኒ ኣነ ንስኻትኩምን እምነት ኢና ንጽዎ እምነትና መሰረት ዘይብሉ ክኸውን ስለዝኽእል ማለት እዩ ናይ ገሊኡ ሰብ እምነት መሰረት ዘይብሉ ስቂሉ ዘይጭበጥ ኣብ ተስፋታት እግዚአብሔር ዝተመርኮሰ እምነት ኣይኮነን እምነት ግና ይብል ነተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ነገር ምርዳእ እንድሕር ኢሉና እንታይ እዩ ተስፋ ዝግበሮ ኢልና ክንሓትት ኣዝዩ ኣገዳሲ ምክንያቱም ተስፋ እንድሕር ዘይሎ እምነት ክህሉ ስለዘይክእል ማለት እዩ ኣብዚ ኣብ መንጎ እምነትን ተስፋን ዘሎ ምትሃዚና ንርኢ ዘሎና ቅድሚ ብዛዕባ እምነት ምዝራብና ተስፋ እንታይ ማለት ከም ዝኾነ ክንዛረብ ኣገዳሲ ኮይኑ ይስምዓኒ ተስፋ ማለት እንታይ ማለት እዩ ተስፋ ማለት እቲ ክኸውን እቲ ጽበዮ ወይ እቲ ኣምኖ ነገር ማለት እዩ ሓቂ ደ ቅዱሳን ስለዚ ተስፋ ማለት እቲ ክኸውን እንጽበዮ ወይ እንኣምኖ ነገር እንድሕር ኮይኑ እቲ ተስፋ ንገብሮ ነገር እተጨበጠ ነገር ክኸውን ኣለዎ ማለት እዩ ሓቂ ደ ቅዱሳን እቲ ተስፋ ንገብሮ ነገር ሲ ታንጀብል ዝኾነ ክኸውን ኣለዎ ዝጭበጥ ነገር ክኸውን ኣለዎ ነዚ ክብል ዝደለኹሉ ቀንዲ ምኽንያት ስለምንታይ እንድሕር ኢልኩም ሕጂውን እምነት ኣብ ተስፋታት እግዚአብሔር እተመርኮሰት ከም ዝኾነት ክነግረኩም ስለዝደለኹ ክብርና ኣምላኽ ይኹን ናተይ እናታትኩምን ናይ እምነትና መሰረትን በዓር ቃል ኣምላኽ እዩ ኣነ ንስኻትኩምን ነቲ ኣብ ቃሉ ሰፊሩ ዘሎ ተስፋታት ኢና ንኣምኖ ከምኡ ነቲ እግዚአብሔር ኣብ ዝተፈላለዩ ኣጋጣሚታት ብግልና ኾነ ብባሮቱ ኣቢሉ ዝሃበና ተስፋታት ኢና ንኣምን ከምኡ ስለዝኾነ እዩ እምነት ግና ነቲ ተስፋ ዝግበሮ ነገር ርግጽ ምግባር ናይቲ ዘይረአ ነገር ምርዳእ ኢሉና ክብርና ኣምላኽ ይኹን ሎሚ ከም ኣመንቲ እንታይ ተስፋ ዝገብሮ ኢልና ምሕታት ኣዝዩ ኣገዳሲ ገሌና እቲ ተስፋ ንገብሮ ምድራውን ኣብዚ ምድሪ ዝተርፍን ነገር እዩ ኣለኹም ዶ ቅዱሳን ምሳይ መብዛሕትኤና ተስፋ ንገብሮ እንታይ እንድሕር ኢልና ኣብዚ ምድሪ ዝተርፍ ነገር እዩ ምድራዊ ነገር ኢና ተስፋ ንገብር ጸሓፊ ናይዚ መጽሓፍ ኣብ ምዕራፍ 10 ቁጥሪ 39 ዝበሎ ነገር መሊሰ ንኩላህና ከዘኻኽር ፈቱ ቅዱሳን እንታይ ኢሉ ናይ ዕብራውያን ጸሓፊ ንሕና ግና ኢሉ ንሕና እቶም ዳግም ዝተወለድና እቶም ናይ ኢየሱስ ኢና ንብል ኣነ ናይ ኢየሱስ ንብል ሰባት ንሕና ግና ኢሉ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪ ዝምለሱ ኣይኮናን ይብል ካብዚ ቃል እንታይ ኢና ንመሃር እንድሕር ኢልና ንድሕሪት ናይ ምምላስ ተኽእሎታት ከም ዘሎ ኢና ንመሃር ሓቂዶ ቅዱሳን ጉዕዞ ጀሚርካ ማለት ወዲእኻ ማለት ኣይኮነን
سميعهم اللهم قعزو جميركا مالت زازيمكا مالت هيكونن أب قعزو ينازلنا نحنا ناب قويتا خسع نخيل وي قويتا خسع زمت أب إمنتكا دوك نبل قالونا خبرنا أملاخ يخون سلازي أبزا مدرزي آخر الملالس كولنا تأمتنا خخوون زلوو أمنتاي اندحرينا تبوك غيركم سمعنا قدسان كوف مبالكم أي ترفاكم أبزا مدرخن الملالس كولنا فوكسنا خخوون زلوو تأمتنا خخوون زلوو أمنتاي اندحر إلنا أمدحان نفسنا يخوون زلوو مغنياتهم قويتا سراقي لزو سميو تلاقي اللونا تبوك غيركم سمعنا قدسان سراقي لزو تقوعو قويتا تلاقي لنا السراقي بجاكا سرقن كحردن كتفئن تراهيو نابانا زمتس سلازي نعناون كمتم عبيت التمسكر اللهم نا امنت عبوتاتنا بامنت كمسكرلنا اب امنتنا خنصنع كساموت امونات كنكون اللونا قدوسان دابيلوس نفسنا خطفي زدليكو كسرق زدلي نبرتكا يكونن كسرق زمص الموبايل كا غزاخا يكونن كسرق زمص سلامكا سريقو نفسخا خسرق يزمص سلازي نزا كبر واغا تخفلل هيوتنا سي كبر واغا كنكفلل لنا اب قطر خلتن تايبل باايو نتوم عبيت التمسكرلهم بامنتهم مالت باا مالت بامنتهم مالت سلازي ابزن تاي زبلنا زلو بامنتهم ينتوم عبيت التمسكرلهم نسخاتكم كا كومو امن تخونو بامنتكم امسكري زبلنا زلو خبرنا املاخ يكون امين دو اب قرص سلستن تايبلسي عالم بقال املاح كم تفترت كومو تزرئه كاب زيرئه كم زخونه بامنت نستوعلو علونا يبلنا اذا مرد ازي وي امنت ازي اذا امنت ازي اوشطنا አሎ ንግዚአብሔር አምላክና ከነአምኖ እንድሕር እዚ እምነት እዚ ቅዱሳን ጽቡቅ ገርኩም እንድሕር እዚ እምነት እዚ ዓለም በቃል አምላክ ከም ተፈጥረት ከምኡን እቲ ዝርአ ካብ ዘይርአ ከም ዝኾነ እንድሕር እዚ እምነት እዚ አውሽጥና አሎ ቅዱሳን ንግዚአብሔር አምላክና ከነአምኖ አይክጽግመናኒ አሜን ዶ ተአምኑ ወዲኹም ቅዱሳን ነዚ ቃል እዚ እግዚአብሔር ሲ በቃሉ نقول له زرعين زيرعين عالم كم زفتقر اندحر نأمن كوينا اتي زهبنا تصفاتات اتي زهبنا قالك كميلنا زي نأمنو اندحر از قال زي اكزابير بقالو فتيرو إلنا آمين ناسي كميلنا اتي كانت امنت نجر اتي نيشتي نجر اكزابير نهيوتنا زنجرنا نجر سي كغوبرو إلنا زي نأمنو قدسان اتي بزعبا اكزابير زلنا مردأ كويو نأمنتنا كمزي صنع زي قبر قدسان اكزابير أملا نعلم بقالو مالت يقول له خمس فترة كومون تزرئك بزرئك كم زخون اندحر بأمنت نستوعلو وين ردقو نفلتو خوينا أبو مالت أبتفت أرخلو زهلونا أمنت أبي زخون قدسان اندحر نزقال زي أميننا لنا اتي أبقالو خونه اتي بقلنا زهابنا تسفاتات لك خمزوم يخونو يلو زفتقروم نجر ناون كوم او خمز خون كنا أمن ألو نامين دو كبرنا أملاخ يخون أبربعتك ساشوعات تنتايب لنا عابيل كم مسوعتي كائل زبلت مسوعتي نأملاخ بأمنت أقربه أملاخ بناي مباقون كمسكرلو خلو صادق مخانو بقاء تمسكرلو بموتو خاقل بقاء غيرو زاربالو هنوك موت انت خيرئي بأمنت قعزة قدم مقعزو نأملاخ كم زسمرة تمسكرلو نبرمو أملاخ سلزا قعزو اي ترخبن بزي امنت قنا نأملاخ كسمرو اي كالني اتناب أملاخ كمت ازدلي نسو خمزلون نتوم زدليو عصب خمزبهم كأمن يقبوي نوح بزعبات جنازة ترأي نجر رأي مزرعية بفرحات أملاخ تدريخو بأمنت إيو نمدحان بيتو تخون مركب زدالوه بقى غيرونا عالم كوننا نتي بأمنت زركب صدق خاء وراسو خواني بلنا أبزي خمزن ببنايو آبيل هينوك أبراهام كومون سارا كمنا امنت آبنت تتقيسهم إنا نرئيزو لنا
بزعبا أبيل كزارب كله انتايلو أبيل كم مسوات قائل زبلص مسواتي نأملاخ بأمنت أقرب يبل أنتوي أحواتنا تصبو غيرهم قليصهم له كم تزبولو بزح غزي بزح عين السبكه سمعنا لنا صبح ነገር ስለዘقرበ መስበቅ አደም ስለዘፈሰሰ እግዚአብሔር ብኡኡ ዝተሐጎሰ እንገረም ዝሰበሁ ወለው ከሙሃ ዝመሃር ወይ ሰበኽና ክልሉ ንኽእሊና ማለት ግን አብዝ ቃል እንታይ ብለና በእምነት አቅረበ ብለና አሞንጎ ቃይልን አሞንጎ አቤልን ዝነበረ ፍልሊ ቃል አምላክ ነግረና ሆሎ በእምነት መቅራብን ዘይ መቅራብን ኢየሱስ ክርስቶስ ጎይታይ انتايلو ابيل كم مسوات قايل زبلص مسوات ناملاخ بامنه عربه املاخ بناي مبؤه مسكرلو خلو صادق مخانو بآ تمسكرلو بموتو خا بآ غيرو يزاربالو يبلنا ابيل اب قدم እግዚአብሔር قبول زخونه مسوات بامنه بمقرابو እግዚአብሔር ናብኡን ናብ መስዋዕቱን ባሂልዎ ከም ዝራእየ ወይ ንመስዋዕት አቤል ከም ተቀበሎ ንመስዋዕት ቃኤል ግና ከም ዘይተቀበሎ ኢና ካብ ዝቃል ዝነንብብ أبزي أتي كنا تكررلو زلنا قال أبتي نأملاح بإمنة أقرب زبالقال آمين دا قدساني كل تي أبقدم أملاحنا تبقى غيركم سمعني قدسان كل تي أبقدمي أملاح نقربو مانين يوم مسوعاتات لك كم عبيل حدا أب أملاح قبول كخونا اللوو كلا أي دما بأمنت كخونا اللو كبرنا أملاخ يكون كل نجبرو نجر بأمنت تزيكونا أنتوي باستريون نبلنا نيرو حيت أتي زخوننا أنت زي جبرنا يا حيش أنت زي جبرنا أنت زي فتنا يا حيش بأمنت زي جبر نجر المها أن أملاخ قبول زي خونا نجر أنت زي جبرنا يفردنا بيوتنا أنت زي متأنا حيش لو مون أبيت أملاخ لك هم نايك قائلين عابلين عينت مسوعتات علو قدسان لو من نفسه كفنا نجزا رسنا اسكا نحتت قدسان اتي اب قدم እግዚአብሔር አምላኽ እንقرቦ ማንኛውም አይነት መስዋዕትታት በእምነት ዲና ነقرቦ ዘሎና እቲ ነقرቦ መስዋዕትታት ከቅቡል ዲ ወይስ ከም ቃኤል እምነት ዘይተሐወሶ ከም እንደነገሩ እግዚአብሔር አምላኽ صبوك غيركم سمعنا قدسان أنا قويتا زمهارني نغركم زلهو እግዚአብሔር አምላኽ ነቲ ንሕና ዋጋ ዘይሃብናዮ صبوك غيركم سمعنا قدسان እግዚአብሔር አምላኽ ነቲ ንሕና ዋጋ ዘይሃብናዮ ማለት ዘይخبرናዮ አኽቢሩ ከቀበሉልና መሕሳብ እሽነት ጥራይ ሰሚዕኹም ኣለኹም ነቲ ክቡር አምላኽ كبور النبلو نجرنا إنا نهبو كنبو زلنا آمين دا قدسان السخا زي يخبر كاي نجر اكزابير أبو خخبرو الكاي تحسب السخا زي يخبر كيو نجر اكزابير أبو خخبرو الكي محساب ايش النتراي نتخبور أملا كبور النبلو نجرنا إنا نهبو زلنا كم الزخونيو أملاخنا باحلو نابانان نام مسوعتنا نزت أمت كبرنا أملاخ يخون آمين دا مسوعاتنا نفتشو حدا جيزي بتعمي هاتحفر ازي عبت خرسيان موبا خزور كله سناتيم مالسي سناتيم كتسمع خولها بتعمي زحفركا اتنقلقللو تشرج باشحات انا خفلنا نقلقللو تاچل تاچرج بفاينانس توقعه مغنياتهم تهزب سلازيهم مالتي እግዚአብሔር ባሪኹ ኣብቲ ብሩኽ ዝኾነ ዓዲ ኣእትይዎ ማለት እዩ ሰሪሑ ከዓቱ ጥዕና ሂቦ ክነሱ ማለት እዩ ጭልጭል ትብል ሳንቲም ይተኽቡ ማለት እዩ ንእግዚአብሔር ኮይና ንህቦ ዘለና ስምዑኒ እታ ሰበይቲ ክልተ ሳንቲም ዝሓበት ሰበይቲ ክልተ ሳንቲም ስለ ዝነበረ ኣምበር ሚልዮን ተዝልዋ ነይሩ ሚልዮን መሃበት ነይራ ጎይታ ኢየሱስ ክርስቶስ ብዛዕባ መስዋዕታ ክዛረብ ከሎ ዘለዎ ሓዳራ ሁሉ ያሂባ ኢሉ ዘትረፈቶ ነገር የለን ጎይታ ዝሓብዓቶ ነገር የለን ካብ ጎይታ ሰረቀቶ ነገር የለን ዘለዎ ሁሉ ያሂባ እስከሎሚ መስዋዕታትና ይፈተሽ አምልኾና ይፈተሽ መዛሙራትና ይፈተሽ ከምታ አንቶይ ኢዮባ ዝብሎ ዝነበረ
ናብ ቸርች ናብ ናይ ቸርች ሰዓት እሙናት ኣይኮናን ደንጊና ኣብ ዝጣዕመና ሰዓት ኢና ንመጽእ እግዚአብሔር ምህረት ይግበረልና ኣብ ስራሕና 15 ደቂቃ ዲና 10 ደቂቃ ቀዲምና ኢና ንመጽእ ኣብ ቤት ኣምላክና ከምኡ ይኮነን እግዚአብሔር ሲ ከኽብረና ኢልና ምጽባይ እሽነት እዩ ዘይኽበርካዮ ጎይታሲ ከመይሉ ከኽብረካ ትጽበይ ዘይኽበርናዮ ጎይታሲ ከመይሉ ከኽብረና ኢልና ንጽበዮ እግዚአብሔር ነቶም ዝንዕቁኒ ክንዕቆም ነቶም ዘኽብሩን ድማ ከኽብሮም ኢሉ እቲ እግዚአብሔር ንህቦ ነገር ኣብ ቅድሚኡ ይምዘን እዩ ሞቲቭና ይምዘን እዩ እግዚአብሔር ምሕረት ይግበርና ህዝቡ እግዚአብሔር ነፍስ ወከፍና ምሕረት ይግበረልና አንቶ ኢዮባ ክዛረብ ኮሎ በቃ አነ ንባዕለይሲ ትባዓት ሲኢነ ማለሲ ኦ ማይ ጋድ እተን ቁርብ ደቃይ ደንጊኻ ከም ገሌልካ ደንጊኻ ትበጽሖ ገለስ ክስማዓኒ ጀሚሩ ጎይታ ከኽብረና ንደሊ ጎይታ በአና ክሰርሕ ንደሊ ጎይታ በአና ክዛረብ ንደሊ ንዕኡ ክቡር ጊዜና ዘይሃብናዮሲ ከመይሉ ይኽጥቀመልና ኣብ ትሱ ዝሃበና 24 ሰዓት እሙናት ዘይኮናሲ ከመይሉ ይሱ አሚኑ መንግስቲ ክበካ ከመይሉ አሚኑ ካል ነገር ክበካ ብውሕድ ነገር ዘይተአመና ማለት እዩ በታ ሰንበት ከማን ዘይተአመና ማለት ሎሚ ህይወትና ፈትሽና ክነዕሪ ጎይታ ነዝቃል ዝዛረበና ዘሎ ቅዱሳን ስለዚህ ነቲ ክቡር አምላክ ነቲ ክቡር አምላክ ነቲ እልፍ አላፍ መላእክቱ ዝሰግዱሉ አምላክ በቃ ለይትን መዓልትን ብዘይ ምስልቻው መላእክቲ ኣብ ቅድሚኡ ፍግም ኢሎም ዝሰግዱሉ ክቡር ዝኾነ አምላክ ዘፍቀረና አምላክ ብወዱ ዝዓደገና አምላክ ክቡር እንብለው ነገርና ኢና ክንቦ ዘለና ካብ ጊዜና ጀሚርና ማለት ከምኡ ምስ ንኸብር ጥራዩ አምላክና ባሂልዎ ናባናን ናብ መስዋዕትናን ዝጥምት ክብርና አምላክ ይኹን ከምዚ ኣብዚ ኣነ ዝሪኦ እንድሕር ኮይኑ ናብ ቤት አምላክ ክንመጽእ ኮለና ኮነ ኣብ ቅድሚ አምላክ ክንቀርብ ኮለና ከምቲ ንሱ ዝደለየና ኮይና ኣይኮንና ንቐርብ ቅዱሳን حق اندحر كنزرارب كوينا مالج عبيت أملاك كم دلاينا ينا نملالس إن قبرهم نجارات كل فرحات أملاك تحوسوا يكونن ولا كم تقول سبز قبرو نسألي نزمر أبكال أسرعات بيت خريستيان نساتف انتهونا مبزحتنا كم تعنتو نبلوز نبرنا بجيزنا بقلبتنا كمون بجنزبنا أمونات هيكونن أبيت أملاك كمت خلوينا كل نجارنا نزقطب موها إخبار بلست قبرنا ندلي إخبار كبارخنا كترفرفنا ندلي مدبو خميو جن كا نحناها نعو بجيزنا أمونات يكوننا قلبتنا نبيت أملاك ينفسسنا بجنزبنا بتزحبنا كمان أمونات يكوننا كما يلو خباركون كما يلو بركتنا بدك هذا حلف قدوسان مدراوي حتى حساسبا حديقنا سمياوي أجندة حيزنا خنقو أزنا إكزابير فقاديو لو مبازق قال الزي حراموت أيخونا النامين دو نكزابير قال صبوك يركم سمعنا قدوسان نكزابير قال أمس حاف مخبب مقراف حموشتا كاب حادك ساعة سلستا كمز زبل قالالو نبيت أملاك كتكيد كلها اقرها حالو اكي كمز قبرو أيفلتوني ممو كاب ناي عياسو مسوعات حرورسي كتسمع مقراب دا اي حيش حلم مبزاح قداي زمتن دمت عشاها بمبزاح قالات يزو سمع امو بأفكا اي تتحوه ابكد ما املاخ نمزراب لبخا اي كالتف املاخ اب سمايو نسخا ام مدري خامو سلازي قالات كا هيدت يخون يبلنا أبيت أملاك كونه أبيتنا كم ودما أب كل سفرة أب كلمة كل زرقين كل زمرمرن أملاك كم زلنا خنفلت
بزمر دادما أو قدم أملاخ بقدسنا بفرحات كنملالس እግዚአብሔር ነፍስ ወከፍና ይርዳአና ምስጡ عليها بنا أمين دو قدسان أب قطر 5-6 እንታይ ብለና ሄኖክ ሞት ምእንቲ ኸይሪ بእምነት ገዓዘ ቅድሚ መገዓዙ ንአምላክ ከም ዘስመረ ተመስኪሩሉ ነበረሞ አምላክ ስለዘገዓዞ ይተረኽበን ብዘይ እምነት ግና ንአምላክ ከስምርዎ አይከአልኒ እቲ ናብ አምላክ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ አስቢ ከም ዝህቦምን ከአምን ይግብኦ ዋው ናይ እግዚአብሔር ቃል ኣብ ዘፍጥረት 5:24 ብዛዕባ ሄኖክ ክዛረብ ከሎ ከምዚ ይብለና ሄኖክ ከአ ምስ አምላክ ተመላለሰ አምላክ ወሲድዎ እሞ አይተራእየን ይብለና ሄኖክ ከመይልዩ ንአምላክ አስሚርዎ እንድሕር ኢልና بእምነት ምስ አምላክ ብምምልላስ ያስሚርዎ አሜን ዶ ከምኡ ስለዝኾነ ኸአዩ ኣብዚ ሎሚ ነጽንዖ ክፍሊ ሄኖክ ሞት ምእንቲ ኸይሪ በእምነት ገዓዘ ቅድሚ ምግዓዙ ንአምላክ ከም ዘስመረ ተመስኪሩሉ ነበረሞ አምላክ ስለዘገዓዞ አይተረኽበን ኢሉ ጽሒፉና ከምዛ ኣብ ቁጥሪ 6 ተጻሒፉ ዘሎ ብዘይ እምነት ማንም ንአምላክ ከስምሮ አይክእልኒ مسمار مالت ቅድመ ሕጂ ብዙሕ ግዜ ይዛረበሉ ይዝቃልዚ مسمار مالت ንእግዚአብሔር ኣብትና ሓትካ ሓሳብ ምምጻ ማለት እዩ ወይ ድማ ንስኻ ኣብትና እግዚአብሔር ሓሳብ ምምጻ ማለት እዩ ሓደ ምዃን ማለት እዩ ስምረት ማለት በትግርኛ ሓደ ምዃን ማለት እዩ እግዚአብሔር ምሳና ጆይን ዝገብር ምስና አምኒ አሜን አሜን ቅዱሳን እግዚአብሔር مسانا زسمر معاسي اندهر إلنا بأمنت أبننك أساقصلو ساعتي كبرنا أملاك يخون بزي أمنت مانم نأملاك كسمرو أي كإلني نأملاك كنسمرو اندهر كوينا كمزنا إبراويان تحافي نجيرنا زلو اتنا بأملاك كمتزدلي نسو خمزلو نتوم زدلي ومالت بأمنت زسعبو عصبي خمزبوم كأمنو يقبوامي إذا عينت إمنت أنت زيبلو إتنا عملاق مدلايو عصب زيبلو مدلاي زخون سلازي أنا نسخاتكم من عبكد ما عملاق نقرب قولنا نسو خمزلون نتهم زدليو عصب خمزبو من آمين ناخخون الله وخبرنا عملاق يخون آمين أبقدر شو عات بزعبا ناينوه إمنت كزارب قولو انتايلو نوه بزعبا تجنازي ترى أي نجر رأي مسرعية بفرحات أملاق تدرخو بأمنتيو نمدحان بيتو تخون مركب زدالو بأعاقيرون عالم كوننا نتي بأمنت زركب صدقها وراسو خونه بلنا بزعبانو أبزفت رشديشت تشعات تخيدنا هنا نبب كولنا انتاي بلنا ولدو نوح ازيو نوح أبتم ولدو تاتو تصادق انتا زيبولو سب اي نبره نوح مس أملاق تملالسي بلنا مس أملاق بزعبا من مللاس إنا نمهار زلنا بأمنت بز أملاق من مللاس نو كميليو كاولو تاتو صبوك يركم سمعنا قدسان زلنا كم زناي نوح زمن سلزخونه إذا نقرأكم زلخو قال كنا ملت يحق زناي كبرنا أملاق يخون نو كميليو كاولو تاتو كابتفقد دحينون دحر إلنا نو كمتم كالو السبات سلزي تملالسي آمين دو اسكا كمتم كالو تايم ملالسن إلكم تزاربو أوجو قدسان كستون بات منقد سلزخرو سخات كيدي بالكان ولا بينك أنت تعرفك هم تعنتوي باستريون زبلو زنبرة بينك تعرف أدنيا تكون لك majority سب سلت سمامة نسخاون كتسمامة يبلكان كبرنا أملاخ يخون نو كولد تاتو كابتفقات كميلي دحينون دحر إلنا كمتم كالوز بزي من مللاسي نو مس أملاخ بممللاسي كابتفقات نجزارسون بيتسابون عدحينو أنا نسخاتكمون لك خمنو أب كدمتي بتصدق إذا عنا أملاك كنملالس أمبر كم تخلو سب كنملالس هاي تتصوع عنا نعمين دو أنا نسخاتكمون كم تخلو كنملالس هاي تتصوع عنا نو كدمي حجي خوينو زي فلت نجر إجزابير كجبر مخانو نتنسوه جبرو زلو نجر مسافلتو
نو قلطيفو زغبرو ነገር እንታይ እንደሕር ኢልና እግዚአብሔር አምላክ ከምቱ ዝበሎ ከም ዝገብር ብምእማን ነቲ እግዚአብሔር ዝበሎ እዩ ገይሩ ክብርና አምላክ ይኹን አሜን ዶ እግዚአብሔር ተዛሪቦኩም ዘይተዓዘዝኩም ሰባት እንደሕር ኣለኹም ሕጅውን ለይቲ ስለዘይ ጸልመተት ናይ ምሕረት ማዓጾ ስለዘይ ተዓጸወ ቀልጢፍኩም ተዓዘዙ ናብ ምእዛዝ እተው ምእዛዝ ካብ መስዋዕት በልጽ መዝሙርካ አይደሊን እግዚአብሔር መስዋዕትታትና አይደሊን እግዚአብሔር ክንእዘዞ ይዝደለና ምሕረት ግበር እንደሕር ኢሉካ ልዕልቲ መዝሙርካ ልዕልቲ ስብከትካ ምሕረት ምግባርካ ይዝደል እግዚአብሔር አሜን ዶ ቅዱሳን ንሕናኩ ክንዝምር كنشبشب عايشجرناني محرت كنجبر جن بتعمي عقب زخوننا محرت كي جبر كاتشبشبو إجابير زبالك كان جر كي جبر كاتجبرو مسوعتات فردنبر بركة هيمتصالناني قدوسان مدرنا ختبارخ اندحر كوينا مدرنا ختبارخ اندحر كوينا ام نفسو كفنا زلو خفات كاب هيوتنا كوجد اللو كرحا اللو تجزابير زي سمرولو نجر جزابير زي خبرولو نجر كاب هيوتنا نرحا لنا وين من تايا إيرترا اب كم زعينت اب زفرح كونتات ودي ازلا حجون جزابير حزبو كمبركخ يزدلي جزابير غدايو مس حزبي جزابير غدايو مستي بسموس تتصوع حزبي إذا بسمي تتصوع حزبي إلو إجابير تحت التبلي لمبر بزعبة خلاي قدسوني أنا نسخاتكم من أب حشويين أزلنا بزعبة مدرنا نتسألي دولنا حجي أنتسألالينا زولوسي يس بروميسات هالو إجابير تسفاهي بولو التسفى زتوهبنا بأمنتنا نورسو تجابير زبولو نجر كخون دمان النسخاتكم من توم بسموس تتصوعنا قصو ليتن معالتن كندل يالونا قدسان نو نجزع رسون نبيت سابون زدحنا نجابير بمئزاز أنا النسخاتكم من بمئزاز دما نعنان نبيتنان نزرقنا ندحن مالتي نهزبنا ندحن مالتي نحقرنا ندحن مالتي بناي حدا سم إزاز إجابير كبجونا خلي إجابير سمي يبار أب زمن زلونا آمنتي قدسان ساعات خرستوس زمننا أون كم تعنتو يزبلكو بناي نوه زمن سلازمسل كابت افقات نمدحان نتب بأمنة زركب صدقها ورست متان كنكون مس أملاح بأمنة بمئزاز كنملالس هالونا خبرنا أملاح يكون نو سلازا آمنة راه يكونن كابت افقات ديحينو حق ايدا قدسان صبوك غيركم دوت سمعن لهم نو سي سلازا آمنة راه يكونن كابت افقات ديحينو نو اتا مئزاز تحوسا امنة سلازنوبرو يو نجزاء رسون نبيتون عدحينو سلازي بتكبار تسنى امنتي حلونا امين دا قدسان بتكبار تسنى امنت كلونا لو اجابير تزاريبوني اندحر إلكا كم تجابير تزاربكا غير كاديها كم تجابير تزاربك غير كديخي تأزيز كاديخاي وانا اجابير مسبلكاس نات كاملاش انتاي نيرو كابودر شمونتك سعسر تغلت أبزول خفل دما بزعبا امنت ناي ابراهامن ساراني ززارب أبودر شمونت كمزيبل ابراهام نابتي نرستخ قبولو تأمملو سفراخ وص مستتصوعه بامنت تأززه نابي كمزخيود كيف لتقون وص يبلنا كلهم ابزي كم ابنت زطقصهم كاب ابيل كسعسارا كلاتهم بامنت مس املاح تملالسو سباتين مملاس تراي زيكونس امنتهم بمئزاز زرعيو سباتيم حق ايدا قدسان بزعبا ابراهام كزارب كله انتايلو ابراهام نابت نرستخ قبلو التعمملو سفرا خوص مستتصوعنا سباتنا كلنا بامنت تأزز بلنا قصيلو نابي كم زخير كيف لتقون وي كيف لتقون وص يبلنا ابراهام نت እግዚአብሔር ዝبولو بمقبارو وي بمئزازيو
ኣብ እግዚአብሔር ዘለዎ እምነት አርእዩ ወይ አመስኪሩ አሜን ዶ ኣብ እግዚአብሔር ዘሎና እምነት አበይ ዝረአይ እንደህር ኢልና ኣብ ምእዛዝናይ አሜን ዶ እግዚአብሔር ነቲ ኣብ ዊልቸር ዘሎ ሰብ ተንስእ በሎ እንደህር ኢሉካ ድምፂ ሰሚዕኻ ኣለኻ ከድካ ተስእ ምስ በልካዮ ሽዑ እቲ እምነትካ ዝረአ እምነትካ ዝምስከር ሽዑ ብዙሓት ሰባት እግዚአብሔር ከም ተዛረቦም ይዛረቡና ይምስክሩና እግዚአብሔር ከም ዚሉንሎ እግዚአብሔር ግን what are you doing ናትካ ምላሽ እንታይ እዩ ነቲ እግዚአብሔር ዝተዛረበካ ምላሽ እንታይ እዩ አብርሃም እንታይ ኢሉ ናብቲ ርስቲ ቅበሎ ተኣመመሉ ስፍራ ክወፅ ምስ ተፀወዐ በእምነት ተዓዘዘ ናበይ ከም ዝኸይድካ ይፈለጠውን ወፀብለና ማለት እንታይ ማለት እዩ ምስ ወፀ ቶታሊ ኣብ ናይ እግዚአብሔር ድምፂ ዲፔንድ ዝገብር ነይሩ ኣብ ናይ እግዚአብሔር ድምፂ ዝውከል ነይሩ ናበይ ከም ዘብላ ይፈልጥን ያ እግዚአብሔር ከም ዘውርሶ ጥራይ ተዛሪቦ እግዚአብሔር ዘርኡ ከም ሕፃ ባሕሪ ከም ዘብዝሖም ተዛሪቦ ነዚ አሚኒ ወፂ ስለዚ እምነት ስጉምቲ ይደልዩ እምነት አክሽን ይደልዩ እምነት ማለት ነቲ እግዚአብሔር ዝበለካ ምእዛዝ ወይ ከምቲ እግዚአብሔር ዝበለካ ምግባር ማለት እዩ አሜን ዶ በቃ እምነት ማለት ንሱ እምነት ማለት ነቲ እግዚአብሔር ዝበለካ ምእዛዝ ወይ ከምቲ እግዚአብሔር ዝበለካ ምግባር ማለት ኣብ ቁጥር 9 ነታ አምላኽ ዝሃናጽያ ዝሰራሕአን መሰረት ዘለዋ ከተማ ይጽበ ስለዝነበረ ብዛዕባ አብርሃም ይዛረብ ዘሎ በእምነት ኣብታ ምድር ተስፋ ከም ምድር ጓና ኮይኑ ተቐመጠሞ ምስቶም ነዛ ተስፋ እዚኣ መዋርስቱ ይስሐቅና ያዕቆብን ኣብ ድንኳን ይነብር ነበረ ይብለና መጽሐፍ ቅዱስ አነ ንስኻትኩምን አጋይሽን መጻተኛታትን ከም ዝኾና ይዛረበና ልክ ከምታ በዓል አብርሃም ዝነበርዎ ናብራ ክንነብር ኢና ተጸዊዕና አሜን ዶ እዛ ምድር እዚኣ ናትና እዛ ዓለም እዚኣ ናትና ኣይኮነትን ክብርና አምላኽ ይኹን አነ ንስኻትኩም ልክ ከምቲ ናይ እምነት ኣቦታትና ኣብዛ ምድር ክንነብር ኮለና ነታ አምላኽ ዝሃናጽያን ዝሰራሕያን መሰረት ዘለዋ ሰማያዊት ከተማና እናሓሰብና ኣብዛ ግዚያዊትን ጠፋኢትን ዓለም በእምነት ንተስፋታት እግዚአብሔርና ተጸበና ኢና ክንነብር ዘለና ክብርና አምላኽ ይኹን አሜን ዶ በሰማያዊ ነገር ውሽጡ ዝመልአሰ በቀሊሉ በምድራዊ ነገር ተጠላሊፋ ይወድቅኒ ጽቡቅ ጌርኩም ጻሓፉ እዚ አሜን ዶ በሰማያዊ ነገር ውሽጡ ዝመልአሰ በቀሊሉ በምድራዊ ነገር ተጠላሊፋ አይወድቅኒ አሜን ዶ ስለምንታይና ተጠላሊፍና ንወድቅ ስለምንታይና ክንስጉም ዘይከአልና ስለምንታይና ክንዓቢ ዘይክእልና እንደሕር ኢልና ምድራዊ ነገር ውሽጥና ስለዝመልአ እዩ ምድራውያን ስለዝኾንና እዩ አተሐሳስባና ናይ ዝምድር ጥራይ ስለዝኾነ እና ሐስቦ ብዛዕባ ዝምድር ጥራይ ስለዝኾነ ሰማይ ካብ አእምሮና ስለተወስደ አምላኽ ዝሃናጽያን ሰራሕያን መሰረት ዘለዋ ከተማ ከም ዘላትና በቃ ስለዚ ዘንጋዕናይ ስለዚ ከምቲ ሐዋርያ ጳውሎስ ኣብ ቆሎሴ 3 ካብ 1-3 ዝቦሎ እዚ ቃል እዚ ነቲ ኣብ ላዕሊ ዘሎ ክንደሊ አሜን አሜን ነቲ ኣብ ላዕሊ ዘሎ ክንሓስብ እምበር ነቲ ምድራዊ ወይ ድማ ኣብ ምድሪ ዘሎ ከይነሓስብ ይዝነግረና ስለዚ ከም ሰማያውያን ናይ ሰማይ ነገር ንናፍቕ አሜን ዶ እንድሕር ናፊቕና ሰማያዊ ነገር ንናፍቕ ምድራዊ ነገር ክውሰኸኩም ተባሂልና ዘድልየና እንድሕር ኮይኑ አይጎለናኒ ቅዱሳን ዘድልየና ይንጎድልና እግዚአብሔር ስሙ ይባረክ ግን ንዓይን ንዓኻትኩምን ካብቶም ካልኦት ዝፈለየና ነገር ንሕና ሰማያዊ ነገር ንናፍቕ ክንከውን ኣለና ክብርና አምላኽ ይኹን ኣብ ቆሎሴ 3 ካብ 1-3 እንታይ ይብለና ደጊም ምስ ክርስቶስ ተንሲእኹም እንተኾንኩም ነቲ ክርስቶስ ኣብ የማን አምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ አሜን እቲ ደልዩ ነገር ነቲ ላዕሊ ዘሎ ኸውን ጽቡቕ ሞትኩም ይኹም እሞ ታ ህይወትኩም ድማ ምስ ክርስቶስ ኣብ አምላኽ ተሰዊራላ እሞ ኣብ ላዕሊ ዘሎ ህሰቡ ኣብ ምድሪ ዘሎ ይኮነን ይብለና ኣብዛ ምድሪ ክንነብር ኮለና ሃገርና ኣብ ሰማያት ከም ዝኾነ ካብኡ ድማ መድኃኒናን ጎይታናን ኢየሱስ ክርስቶስ ከም ንጽበ ዘሎና ሰባት ኮይና ክንነብር አሎና
መብዛሕቴና እንዝንግዖ ነገር እንተሎ እንታዩ ዘለዓለማውያን ከም ዝኾንናይ አሜን ዶ ዝተቀበልኩሞ ህይወት ግዚያዊ ህይወት ዲ ቅዱሳን ግዚያዊ ህይወት ተቀበለ ሰባሎ ዲ አመንጎና እስኪ ዝተቀበልኩሞ ህይወት እንታ ዓይነት ህይወት ከም ዝኾነ ንገሩን እስከ እንታ ዓይነት ህይወት ይሁም ተቀበልኩም ዘለዓለማዊ ህይወት ደይኮንና ተቀበልና መብዛሕቴና ንዝንግዖ ነገር እንተሎ እንታዩ ዘለዓለማውያን ከም ዝኾንና ኢና ንዝንገ ኣብዛ ምድሪ እዚኣ ንኣዝዩ ውሑዳት ዓመታት ኢና ዘሎና ጽቡቅ ጌርኩም ስምዑኒ ኣብዛ ምድሪ እዚኣ ንኣዝዩ ውሑዳት ዓመታት ኢና ዘሎና ገሌና ኣፋሪቅና ያለና ዝተመደበልና ግዜ ኣፋሪቅና ያለና ገሌና ናብ መወዳእታ ገጽና በጽሕና ኣለና ስለዚ ብምድራዊ ነገር ኣይንተሓዝ ቅዱሳን በቲ ተሪፉ ዘሎ ዘመንና ንጎይታ ንንበር አሜን ዶ መንባር ዘይተረፈ ንጎይታ ነቢርና ንሕለፍ ቅዱሳን ሎሚ ኣብ ደሓን ጊዜ ሎሚ ኣብ ሰላም ጊዜ ንጎይታ መንባር ዘይተለማመድና ሽግር ምስመፀ ከመይልና ከመይ ጌርና ከም ንጸና ኣይፈልጥን የቅዱሳን ሎሚ ንጎይታ መንባር ዘይተለማመደ ሰብ ሎሚ ንጎይታ መንባር ምጥማይ ዘይተለማመደ ሰብ ምስዓን ዘይተለማመደ ሰብ ምዕራቅ ዘይተለማመደ ሰብ ከመይሉ ሽግር ምስመፀ ባይብልካ ምስተመንጠልካ ኣብ እስር ቤት ምስኣተኻ ከመይ ጌርካ ይሓጸነ ኣብ ደሓን ጊዜ ኢንዱር ዘይገበርካ እግዚአብሔር ሎሚ ምስተዋዕል ነፍሶ ከፍና ይሃብ አሜን ዶ ኣብ ቁጥሪ 11-12 ብዛዕባ ናይ ሳራ እምነት ክዛረብ ኮሎ እንታይሉ ሳራ እኳ ጊዜኣ ምስ ሓለፈ ነቲ ተስፋ ዝሓባ እሙን ጌራ ስለ ዝረኣየቶ ዘርእን ምትካል ብእምነት ሓይሊ ረኸበት ስለዚ ድማ ካብ ሓደ ንሱን ከም ሙት ክነሱስ ከም ከዋኽብቲ ሰማይ ከም ዘይቁፀር ኣብ ገምገም ባህር ዘሎ ሕፃን ዝምብዝሖም ተወልዱ ይብለና እግዚአብሔር ንአብርሃምን ሳራን ተስፋ ክቦም ኮሎ ሳራ ጊዜኣ ዝሓለፈ ሰብያ ነይራ አቀይ ክልቲኦም ነቲ ተስፋ እግዚአብሔር አሚኖም እዮም ካብቲ ዝነበሩሉ ስፍራ ወጽዮም ስለዚ ሳራ ከምዚ ዝቃል ዝነግረና ነቲ ተስፋ ዝሓባ እሙን ጌራ ስለ ዝረኣየቶ ዋላ እኳ እምነቶም እንተተፈተነ እምነት ካይፍተንን ማለት ኣይኮነን አሚንካ ወጽኻ አፈተና አይተወደቅን ወይ ድማ ሰንከልከል አይትብልን ማለት አይኮነን ብጎይታ ግን እምነቶም እናተሐደሰ ዘርእን ምትካል ኃይል ረኺባ አሜን ዶ በአብርሃምን ሳራን ምእዛዝ ተሐወሶ እምነት ካዩ ካብ ሓደ ንሱን ከሙት ክነሱስ ከም ከዋኽብቲ ሰማይን ከምቲ ዘይቁፀር ኣብ ገምገም ባህር ዘሎ ሕፃን ዝምብዝሖም ተወሊዶም አሜን ዶ እዚ ማለት ከምቲ እግዚአብሔር ዝሃቦም ተስፋ ማለት ይኽብርና አምላኽ ይኹን እግዚአብሔር ንአብርሃም ከሙይዶ ዘርእኻሲ ከም ከዋኽብቲ ሰማይ ከሙን ከምዚ ኣብ ገምገም ባህር ዘሎ ሕፃ ዘይቁፀር ክገብሮ ኢሉ ተስፋ ሂብዎ ነይሩ ኣብዚ እዚ ተስፋሲ እግዚአብሔር ከም ዝፈጸመሉ ኢና ንርኢ ዘለና ክብርና አምላኽ ይኹን ካብዚ ሎሚ ዘጽናዕናዮ ክፍሊ እንመሃሮ ነገር እንታይ እንድሕር ኢልና ሓደ ልክ ከምዞም ከም ኣብነት ተጣቀሱ ሰባት እምነትና ምእዛዝ ተሐወሶ እምነት ክኸውን ወይ ድማ እምነትና ተግባር ዘሰነዮ እምነት ክኸውን ከም ዘለወይና ካብዚ ናይ ሎም መዓልት መጽናዕትና ንመሃር ካልኣይ ንመሃሮ ነገር ድማ እንታዩ ምስ አምላኽ ክንመላለስ ኮለና ኩሉ ንገብሮ ነገር ብእምነት ክኸውን ከም ዘለወይና ካብዚ ሎሚ ነጽንዖ ዘለና ቃል ንመሃር ዘለና ጎይታ ብነገር ኩሉ ይባርኩም ጸጉ የብዛሓልኩም ናይ ሎሚ መጽናዕትና ኣብ ዝወዲእና ኣለና ጸሊና ክንወዲእና ዳኩም ሓፋብ